ጎልጎልታ ኣብ እትበሃል ቦታ ትርጓሚኣ ቦታ ዓጽምቲ ርእሲ ምስ በጽሑ ምስ ሓሞት እትሖሰ መጺጽ ወይ ንኽሰቲ ሃብዎ ጥዒሙ ከዓ ምስታዩ ኣበ ኣብኣ ሰቐልዎ ነቶም ገበርቲ ክፉእ ከዓ ሓደ ብየማኑ ሓደ እውን ብጸጋሙ ሰቐልዎም ኢየሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ እቶም ዓቀይቲ ግና ኢየሱስ ምስ ሰቐልዎ ክዳውንቱ ኣልዒሎም ኣብ 4 መቐልዎ እነ ሓደ ዓቀይታይ ግዲኡ ነቲ ቀምሽ እውን ከምኡ እቲ ቀምሹ ግና ካብ ላዕሊ ክሳዕ ታሕቲ ኩልንትናኡ ኡሉም ነበረ እምበር ስፋይ ኣይነበሮን ሓድሕዶም ከዓ ንዝበጽሐ ክበጽሑስ ዕጭ ደኣ ነውድቐሉ እምበር ኣይንቕደዶ ተባሃሃሉ እቲ ክዳውንተይ ንርእሶም ተማቐልዎ ንቐምሸይ እውን ዕጫ ተዋደቕሉ ዝብል ጽሑፍ መን ክፍጸም እዮም እቶም ዓቀይቲ እዚ ዝገበሩ እታ ዝስቐልዎ ጊዜ ከዓ ሳልሰይቲ ሰዓት ነበረት ጲላጦስ ድማ ጽሕፈት ጽሒፉ ኣብቲ መስቀል ኣንበሮ እቲ ጽሕፈቱ ከዓ ኢየሱስ ናዝሬታዊ ንጉሥ ኣይሁድ ዝብል እዩ እታ ኢየሱስ እተሰቕለላ ስፍራ እታ ከተማ ስለ ዝነበረት ነዚ ጽሑፍ እዚ ብዙሓት ካብ ኣይሁድ ኣንበብዎ እቲ ጽሕፈቱ ከዓ ብቋንቋ ዕብራይስጥን ሮሜን ጽርዕን እዩ ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ ንሱ በዕሉ ኣነ ንጉሥ ኣይሁድ እየ ከም ዝበለ ደኣ እምበር ንጉሥ ኣይሁድ እዩ ኢልካስ ኣይትጽሓፍ በልዎ ጲላጦስ ዝጸሓፍክዎ ጸሓፍኩ ኢሉ መለሰ